ሰላም ሰላም ተኸታተልቲ ቻነልና ክሊኒክ ዕግበት፣ ከመይ ኣለኹም? ለማዓንቲ እውን ከምቲ ልሙድ ንዓኹም የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ኣብ ናይ ለማዓንቲ መደበይ ደቂ ኣንስትዮ ካብ ደቂ ተባዕትዮ ዘይደልይኦ ፀባይ እንታይ እዩ? ብደቂ ኣንስትዮ ክትነዓቕ ዝገብረካ ዘሎ እንታይ እዩ ዝብል ሓሳብ ክንርኢ ኢና። ነዞም ቀፂለ ዝሕብረልኩም ዘየድልዩ ጌጋታት ኣብ ህይወትኩም እንተሃልዮም፣ እዚ ብደቂ ኣንስትዮ ክትነዓቕ ይገብረካ ከም ዘሎ ብምፍላጥ ካብ ህይወትካ ውግዶ። ፈለማ ካባኹም ዝፅበ ነዚ መደብ ላይክ ብምግባር ምጅማር እዩ። ንቻነልና ሼር፣ ሰብስክራይብ ብምግባር ናይ ቻነልና ስድራ ኩኑ። እስካብ ናይ መደበይ ፍጻመ ምሳይ ጽንሑ። ሰናይ ጻንሒት። ደቂ ኣንስትዮ ንደቂ ተባዕትዮ ገንዘብ ስለ ዘይብሉ ጥራሕ ኣይንዕቓን እየን። ንደቂ ተባዕትዮ ስለ ዝሓፈሩ ኣይንዕቓን እየን። ንደቂ ተባዕትዮ ገና ህይወቶም ክልውጡ ስለ ዝረስሑ ኣይንዕቓን እየን። ደቂ ኣንስትዮ ንኣገባብ ባህርያትካ እየን ዝንዕቓ። ብፍላይ ድማ ድኽመት፣ ዘይምርግጋእ፣ ርእሰ ምኽባር ዘይብልካ እንተኾይንካ ብደቂ ኣንስትዮ ክትነዓቕ ኢኻ። እዚ መደብ ንነብስኹም ብንጹር ንኽትርእዩ ዝሕግዘኩም መደብ እዩ። ምኽንያቱ ድማ ነቲ ክትሪኦ ዘይከኣልካ ነገር ኣብዚ መደብ ስለ ትረኽቦ እዩ። ብፍላይ ደቂ ኣንስትዮ ስለምንታይ ይንዕቓኒ ኢልኩም ትሓስቡ ደቂ ተባዕትዮ ነዚ ቪድዮ ረኣይዎ። እቲ ቀዳማይ ብደቂ ኣንስትዮ ክትነዓቕ ዝገብረካ ዘሎ ጸባይ እንታይ እዩ? ዕላማ ወይ ድማ ኣንፈት ዘይብሉ ወዲ እንተኾይንካ እዩ። ንደቂ ኣንስትዮ ካብቲ ብኣእምሮ ዝጠፍአ ሰብኣይ ንላዕሊ ትንዕቆ ሰብ የለን። ወዲ ከይሓሰበ ክነብር የብሉን። ዝበዝሐ መዓልቱ ዘባኽን እንተኾይኑ ደቂ ኣንስትዮ ኣይደልያን። ብዛዕባ ህይወቱ ዘማርር ግን ዝኾነ ስጉምቲ ዘይወስድ እንተኾይኑ ደቂ ኣንስትዮ ክንዕቆ እየን። ናበይ ከም ትኸይድ ኣብ ዘይትፈልጠሉ እዋን ምሳኻ እንተኾይና ውሕስነት ዘይብላ ኮይና ክስማዕ እዩ። ብኣካል ዘይኮነስ ብስምዒትን ብኣእምሮን ውሕስነት ዘይብላ ጓል ኣንስተይቲ እያ ትኸውን። በዚ ድማ ክትንዕቐካ ትኽእል እያ። ነዚ ምስ ረኣና ከመይ ክተመሓሾ ከም ትኽእል ክንርኢ። ኩሉ ነገር ምሕሳብ ኣየድልየካን እዩ። ሞመንተም እዩ ዘድልየካ። ሓደ ነገር ምረጽ፣ ዝበለጸ ብኡ ኣፍልጦ ይሃልኻ። ጂም ስራሕ፣ ዓላማኻ ፍለጦ። ሓደሽቲ ልምድታት፣ ሓደሽቲ ትምህርትታት ውሰድ። እዚ ዝበለጸ ኮንፊደንስ ክህልወካ ይገብር እዩ። ኮንፊደንስ ድማ ምክብባር ይፈጥረልካ እዩ። ኣብ መበል ካልኣይ ንሪኦ፣ ደቂ ኣንስትዮ ዝንዕቆኦ ወዲ ከመይ ዓይነት እዩ እንተልኩም፣ ንኩሉ ሰብ ክተሐጉስ ትጽዕር ወዲ እንተኾይንካ፣ ከምኡ እውን ቀይሕ መስመር ዶብ ዘይብሉ ወዲ እንተኾይንካ እዩ። ብዙሓት ደቂ ተባዕትዮ ጽቡቕ ምዃን ብደቂ ኣንስትዮ ክፍቀር ከም ዝገብሮ ይሓስብ። ስለዚ ፈጺምካ ኣይፋለይ ትብልን ንንዕቐት ትጻወር ኢኻ። ዋላ እውን ኣብ ዘይተጋግኻሉ እዋን እውን ይቕሬታ ትሓትት ኢኻ። ንዓኣ ክተጽንሕ ኢልካ ስብእነትካ ትቕይር። ግና እዚ ፍቕሪ ኣይፈጥረልካን፣ የግዳስ ንዕቐት እዩ ዝፈጥር። ከመይ እንተልኩምኒ፣ ምኽንያቱ ንነብስኻ ኣብ ዘይተኽብረሉ እዋን ንኻልኦት እውን ንኸይኽብሩኻ ስቕ ኢልካ ትምህርቲ ትህቦም ስለ ዘለኻ እዩ። ዶብ ወይ ድማ ቀይሕ መስመር ዘይብሉ ሰብኣይ ክትግምቶ ዝከኣልን ክትቆጻጸረካ ፍቓድ ትህባ ከም ዘለኻ ብምፍላጥ እዚ ኣማሕሾ። ነዚ ከመይ ጌርና ክነመዓራርዮ እንተልኩም ድማ ዶብ ዘለዎ ሕያውነት ጽቡቕ እዩ። ህድእ ኢልካ ኣይፋል በል። ኣብ ጎኒ ክብረታትካ ደው በል። ንነብስኻ ኣኽብራ። ድሕሪኡ ብኻልኦት ሰባት እውን ክትክበር ኢኻ። ኣብ መበል ሳልሳይ ንሪኦ፣ ብደቂ ኣንስትዮ ከንዕቐካ ዝኽእል ጸባይ ድማ 10 ግዘ ዘንጸርጽር ወዲ እንተኾይንካ እዩ። ኩሉ ግዜ ሰብ ዝወቅስ፣ ንኣብነት ነንስቲ፣ ንሕብረተሰብ፣ ንወለዱ፣ ንሃገሩ፣ ሕሉፍ ህይወቱ ዝወቅስ ወዲ ድኹም እዩ። እወ፣ ሓደ ሓደ ግዘ ህይወት ዘይፍትሓዊ ክትከውን ትኽእል እያ። ሓላፍነት ግን ውሰድ። ሓላፍነት ዘይወስድ ሰብ ብስምዒቱ ዝምራሕ ሰብ እዩ ዝኸውን። ብስምዒቱ ዘይብሱል ይኸውን። ደቂ ኣንስትዮ ከምዚ ክኸውን ክሪኣ እንተለዋ ድማ እዚ ወዲ ብቐሊሉ ዝስበር፣ ስድራ ክመርሕ ዘይክእል፣ ጸገም ዘይጻወር ወዲ ብምዃኑ ብቐሊሉ ክትጉዳእ ከም ዝኾንካ ብምፍላጥ ምሳኻ ህይወት ክትጅምር ኣይትደልን እያ። በዚ ድማ ክትንዕቐካ እያ። እሞ ከመይ ገይረ ከመሓሽዎ እንተልካ ድማ ሓላፍነት ውሰድ። ዋላ እውን ጌጋኻ ኣብ ዘይኮነሉ ግዘ ሓላፍነት ክትወስድ ኣለካ። ጠንካራ ወዲ ብዛዕባ እቲ ዝተፈጠረ ዘይኮነስ ብዛዕባ እዚ እንታይ ክገብር ይኽእል እየ ኢሉ ዝሓስብ እዩ። ሓላፍነት ሓይሊ እዩ። ስለዚ ንዝሕዚ ዘለኻዮ ህይወትካ፣ ንወለድኻ፣ ንስድራኻ፣ ንማሕበረሰብ ካብ ትወቅስ ሓላፍነት ወሲድካ ህይወትካ ክትቅይር ክትጽዕር ኣለካ እምበር ኣብ ቅድሚኣ ኣይተንጸርጽር፣ ክትንዕቐካ እያ። ኣብ መበል ራብዓይ ንሪኦ፣ ብደቂ ኣንስትዮ ዘንዕቐካ ጸባይ ድማ ብዘይከኣ ካሊእ ዓለም ከም ዘይብልካ ክተሪኣ እንተለኻ እዩ። ወዲ ተባዕታይ ንጓል ኣንስተይቲ ሙሉእ ዓለሙ ክገብራ እንተሎ ድሌታ ይቕንስ እዩ። ቀጻሊ መልእኽቲ ምልውዋጥ፣ ሙሉእ መዓልቲ ቴክስት ምስዳድ፣ ንነፍሲ ወከፍ ቴክስት ድማ ልዕሊ ዓቕን ምሕሳብ፣ እዚ ፍቕሪ ኣይኮነን፣ ስምዒታዊ ጥሜት እዩ። ስለዚ እዚ እውን ኣማሕሾ። ነዚ ከመይ ገይረ ክእርሞ እንተልካ ድማ ብዘይ ንሳ ዘሕጉሰካ ህይወት ህነጽ፣ ኣዕርኽቲ፣ ዓላማታት፣ መዘናግዒ ቦታታት፣ ጂም፣ በዚኦም ካሊእ መሐጎሲ ህይወትካ ክትፈጥር ኣለካ። ኣብ መበል ሓምሻይ ንሪኦ ብደቂ ኣንስትዮ ክትነዓቕ ዝገብረካ ድማ ድኹም ጽሬት፣ ርእሰ ሓልዮት ዘይብሉ ወዲ እዩ። እዚ መሰረታዊ ዘይክመስለኩም ይኽእል እዩ፣ ግና ካብቲ ትሓስብዎ ንላዕሊ ኣገዳሲ እዩ። ሕማቕ ጨና ኣፍ፣ ርስሓት ክዳውንቲ፣ ጨና ጫማ እንተሃሊካ፣ እዚ እውን ሓደ መልእኽቲ ዘመሓላልፍ እዩ። ብዛዕባ ነብሰይ ዘይግደስ ወዲ እየ ዝብል መልእኽቲ ኣለዎ። እሞ ከመይ ገይረ ከመሓይሾ እንተልካ ድማ፣ ኣካላትካ ጽሩይ ግበሮም፣ ጽሩይ ክዳውንቲ ተኸደን፣ መሰረታዊ ጽባቐ ይሃልኻ፣ መዓልታዊ ምንቅስቓሳት ግበር። ደቂ ኣንስትዮ ሕድሕድ ነገር ዋላ ንእሽተይ ዝመስል ነገር እውን የስተውዕላ እየን እሞ፣ እዚ ድማ ዝገደደ ገዚፍ ነገር ስለ ዝኾነ ተጠንቀቐሉ፣ ከንዕቐካ ስለ ዝኽእል እዩ። ኣብ መበል ሻድሻይ ንሪኦ ብደቂ ኣንስትዮ ዘንዕቐካ ጸባይ ድማ ስምዒትካ ምቁጽጻር ዘይትኽእል ወዲ እንተኾይንካ እዩ። ሓደ ወዲ ብሕርቃን ዝነድድ፣ ካብ መጠን ንላዕሊ ምላሽ ዝህብ፣ ኣቕልቦ ንምርካብ ዝጽዕር፣ ኣግሬሲቭ ዝኾነ ወዲ ብደቂ ኣንስትዮ ዝተናዕቀ ዘይድለ ወዲ እዩ። ሓይሊ ማለት ስምዒት ይስምዐካ እሞ ምላሽካ ትቆጻጸር እንተኾይንካ እዩ። ስለዚ ስምዒት ዝስዕሮ ወዲ ክትከውን የብልካን። ከመይ ገይረ ክእርሞ እንተልካ ድማ፣ ቅድሚ ግብረ መልሲ ምሃብካ ደው ኢልካ ሕሰብ፣ ቀስ ኢልካ ተዛረብ። ምስ ዘይምቾት ኮፍ ምባል እውን ተምሃር። ህዱኣት ሰባት ሓያላት ሰባት ስለ ዝኾኑ እዩ። ኣብ መበል ሻውዓይ ንሪኦ ደቂ ኣንስትዮ ዘይፈትውኦ ዝንዕቆ ጸባይ ደቂ ተባዕትዮ ድማ ሓሶት፣ ምምሳል፣ ናይ ሓሶት ኮንፊደንስ ዘለዎ ወዲ እዩ። ሃብታም ከይኮንካ ሃብታም ከም ዝኾንካ ተምስል፣ ዘይኮንካዮ ሰብ ክተምስል ትጽዕር፣ ናይ ሓሶት ኮንፊደንስ ተርኢ እንተኾይንካ ብደቂ ኣንስትዮ ዝተናዓቕካ ወዲ ኢኻ። ደቂ ኣንስትዮ ፐርፌክት ክትከውን ኣይጽበያን እየን። ቅንዕና፣ ሓልዮት፣ ፍቕሪ ዝህበን ወዲ እየን ዝደልያ። ከምስል ዝደሊ ወዲ ገንዘብ ዘይብሉ ገንዘብ ከም ዘለዎ፣ ኮንፊደንስ ከይብሉ ኮንፊደንስ ከም ዘለዎ ዘምስል ወዲ ብደቂ ኣንስትዮ ዝተናዕቀ ወዲ እዩ ዝኸውን። እሞ ነዚ ኸ ከመይ ገይረ ከመሓይሾ ይኽእል እንተልካ ድማ፣ ኣበይ ከም ዘለኻ፣ መን ከም ዝኾንካ፣ እንታይ ከም ዘለካ፣ እንታይ ከም ዘይብልካ ብሓቂ ንገራ፣ ንነብስኻ ምሰል። ብተወሳኺ ስነ ስርዓት ዘለዎ ሰብ ኩነላ። ሓቅነት ምትእምማን ይሃንጽ። ስለዚ ዘይኮንካዮ ኣይትምሰል። ፐርፌክት ሰብ የለን፣ ክትከውን እውን ዝጽበየካ የለን። ስለዚ ነዞም ዝሓበርኩልኩም ኣገደስቲ መልእኽትታት ናብ ህይወትኩም ብምሕዋስ ብደቂ ኣንስትዮ ከይትነዓቑ ክትገብሩ ኣለኩም። እዞም ዝተጋገኻዮም ጌጋታት ብደቂ ኣንስትዮ የንዕቑኻ፣ ካብ ደቂ ኣንስትዮ የርሕቑኻ ስለ ዘለዉ ኣብ ህይወትካ ክትእርሞም ኣለካ። ነዞም ኣገደስቲ መልእኽትታት ንምዝኽኻር ዝኣክል፣ ቀዳማይ ዝረኣናዮ ዕላማ ወይ ድማ ኣንፈት ዘይብሉ ወዲ ኣይትኹን። ዕላማ ይሃልኻ። ኣብ መበል ካልኣይ ርኢናዮ ዝነበርና ኣገዳሲ መልእኽቲ ድማ ንኹሉ ሰብ ክተሐጉስ ትጽዕር ወዲ ኣይትኹን። ቀይሕ መስመር ክህልወካ ኣለዎ። ኣብ መበል ሳልሳይ ዝረኣናዮ መልእኽቲ ድማ ኣይተንጸርጽር፣ ሓላፍነት ውሰድ። ኣብ መበል ራብዓይ ዝረኣናዮ ብደቂ ኣንስትዮ ዘንዕቐካ ጸባይ ድማ ብዘይካኣ ካሊእ ዓለም ዘይብሉ ወዲ ኣይትኹን። ኣብ መበል ሓምሻይ ርኢናዮ ዝነበርና ብደቂ ኣንስትዮ ዘንዕቐካ መልእኽቲ ድማ ድኹም ጽሬት እንተሃሊካ፣ ርእሰ ሓልዮት ዘይብልካ ወዲ እንተኾይንካ እዩ። ኣብ መበል ሻድሻይ ዝረኣናዮ ድማ ስምዒትካ ምቁጽጻር ዘይትኽእል እንተኾይንካ፣ ደቂ ኣንስትዮ ንፍቕሪ ኣይደልያኻን እሞ እዚ እውን ክተመሓይሾ ኣለካ። ኣብ መበል ሻውዓይን ናይ መወዳእታን ርኢናዮ ዝነበርና ብደቂ ኣንስትዮ ዘንዕቐካ ጸባይ ድማ ሓሶት ትፈቱ፣ ናይ ሓሶት ኮንፊደንስ ዘለካ ወዲ መሲልካ ክትረአ ትፍትን እንተኾይንካ፣ ብደቂ ኣንስትዮ ዝተናዓቕካ ወዲ ስለ ትኸውን ነዚ እውን ኣመሓይሾ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። እዚ መደብ መሃሪ ኮይኑ እንተረኺብኩሞ ላይክ፣ ንፈታዊኹም ሼር ብምግባር ኣተባብዑና። ንቻነልና ሰብስክራይብ ብምግባር ዝተፈላለዩ ኣገደስቲ መልእኽትታት ትረኽብሉ ቻነል ስድራ ኩኑ። ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።